ኣብዚ ዕድመና ሰብ እዩ ዝወፀና። ብዕድመ ተኾይኑ ጸጋ እዩ። ብቐለም ዝተባላሸየ ጨጉርና ብዘይ ኬሚካል ኣብ ገዛና ከመይ ጌርና ከም ዘጥፍኦ ሒዘልኩም መፂአ እኒአኹ። ሰላምታ ይረሳዕኹ። ሰላም፣ ከመይ ቀኒኹም? ኣነ ሰላም እግዚኣብሔር ይመስገን። ክቡራት ኣሕዋተይ፣ ብወገንኩም ሰላም ክትህልዩ ተስፋ ይገብር። ከምቲ ልሙድ ንዓይ ዝጠቐመኒ ንዓኻትኩም ጠቓሚ ዝኾነ ሒዘልኩም መፂአ እኒአኹ። ንስኻትኩም ድማ ከምቲ ልሙድ ብላይክ እና ብሳብስክራይብ እተዩ። ሳብስክራይብ እና ላይክ ትግብሩለይ ብጣዕሚ እየ ዘመስግን። ክቡራት ኣሕዋተይ፣ ላፍቲ ሙሉእ ኣሰራርሓ ክወስደኩም እየ። ሓቢርና ብሓደ ንጽናሕ። ኩሎም ኣብ ገዛና ዝርከቡ እዮም። ክቡራት ኣሕዋተይ፣ ኣብዚ እንታይ ቀሪበ እኒአኹ? ቅንፍር ወይ ከዓኒ መስማር ኢልና ንጽውዖ። ላብዚ ካልኣይ ከዓኒ ቡና ወይ ከዓኒ ኮፊ ኢልና ንጽውዖ። ቡና ናይ ኢትዮጵያ ቡና ተግኒኽን ጽቡቕ፣ እንድሕር ናይ ኢትዮጵያ ተይዘግኒኽን ግን ኮፊ ክትጥቀማ ትኽእላ ኢኽን ማለት እዩ። ብዝኾነ ይኹን ዓይነት ቡና ክትጥቀማ ትኽእላ ኢኽን ማለት እየ። ላብዚ ከዓኒ ጸሊም ቀመም ወይ ከዓኒ ጥቁር ኣዝሙድ ኢልና ንጽውዖ ክልተ ማንካ ክገብር እየ። ካብዚ ላዕሊ ክትጥቀማ ትኽእላ ኢኽን። ጨጉርኽን ብዙሕ ተኾይኑ ካብዚ ላዕሊ ክትጥቀማ ትኽእላ ኢኽን። እዚኦም ሕዚ ብማሽን ክጥሕኖም እየ፣ ሰለስቲኦም ማለት እዩ። ከምዚ ገይረ ከዓኒ ብማሽን ጥሒነዮም እኒአኹ። ርእዮም። ላብዚ ጻዕዳ ሽጉርቲ ክንውስኸሉ ኢና። ጻዕዳ ሽጉርቲ ካብዚ ዝተወሰነ ክወስድ እየ። ጻዕዳ ሽጉርቲ ከምዚ ገይረ ጅፍዕ ጅፍዕ ኣቢለዮ እኒአኹ። ጻዕዳ ሽጉርቲ ብጣዕሚ እዩ ብዙሕ ጥቕሚ ኣለዎ። ጨጉርና ብጣዕሚ እዩ ዘብዝሐልና፣ ብጣዕሚ እዩ ዘንውሐልና። በተለይ ለቕድሚት ጨጉርና፣ ጨጉርና ዝበርሐ ብጣዕሚ እዩ ዘውቅለልና ማለት እዩ። ላብዚ ከዓኒ ዘይቲ ዘይቱን ወይ ከዓኒ የወይራ ዘይቲ ላልና ንጽውዖ ክንገብረሉ ኢና ማለት እዩ። ኣርእና እቲ ትጥቀምሉ ዘይቲ ዝበልክና ንከዓኒ ንዚ እዩ ማለት እዩ። የወይራ ዘይቲ እዚ እዩ፣ ወይ ከዓኒ ዘይቲ ዘይቱን ብዓረብ ከዓኒ እዚ እዩ ማለት እዩ። ቀሪጽክን ውሰድኦ ኣርእና ዝበልክናኒ ኣሕዋተይ ማለት እዩ። ሕጂ ላብዚ ዘይቲ ገይረሉ እኒአኹ። ማይ ከዓኒ ኣፍሊሕና እኒአና። ከምቲ ኩሉ ግዜ ዘይቲ ንገብሮ ከምኡ ጌርና ሕጂ ከነፍልሖ ኢና ማለት እዩ። ብሙቐት ነፍልሖ ኢና። ሕጂ ረእዮ፣ ከምዚ ጌርና ልተወሰነ ደቂቃታት ክነፍልሖ ኢና ማለት እዩ። እምብዛ ክፈልሕ የብሉ፣ ልተወሰነ ግን ማለት እዩ። ድሕሪ ልተወሰነ ደቂቃ ከምዚ ኢሉ እኒኦ ክቡራት ኣሕዋተይ። ሕጂ ይኣኽሎ እዩ። ካብዚ ላዕሊ እውን ክፈልሕ የብሉ። ምክንያቱ ካብዚ ላዕሊ ተፈሊሑ ጽቡቕ ስለ ዘይኮነ ሕጂ ነውርዶ ኢና። ኣውሪድና ከዓኒ ከምዚ ዝበለ ጥርሙዝ ተሊክን ጽቡቕ ላብ ዝኾነ ገምጢልክን ል24 ሰዓት ኣጽንሕኦ። ድሕሪ 24 ሰዓት ንምለሳ ኢና እዚኣ ማለት እዩ። ከምዚኣ ጌርና ካዲንና ክንጽበያ ኢና ል24 ሰዓት። ድሕሪ 24 ደቂቃ ከምዚ ኢሉ ጸሪኒ ክቡራት ኣሕዋተይ። ሕጂ ክንጸምቆ ኢና። ላብዚ ክነጽሮ ኢና። ደስ ልብለክን ዓይነት ጨርቂ ጽሩይ ክትጥቀማ ትኽእላ ኢኽን። ኣነ እዚ ተጠቒመ እኒአኹ። ከምዚ ገይረ ከዓኒ የጽሮ ኣለኹ ማለት እዩ። ይኸው ከምዚ ኢሉ ጸሪሩ እኒኦ። ጨና የብሉ፣ ዳሕና እዩ። ምኽንያቱ ጸሊም ቀመም ቡና ስለ ዘሎ ዳሕና እዩ፣ ምንም ጨና የብሉ ማለት እዩ። ላብዚ ገይረ ከዓኒ ላብ ጨጉረይ ክገብር እየ ማለት እዩ። ከምዚ ኢሉ ጸሊም ኮይኑ እኒኦ፣ ናይ ጸሊም ቀመም ስለ ዝኾነ ማለት እዩ። ረእዮ፣ ሕጂ ናብ ጨጉረይ ክገብሮ እየ ማለት እዩ። ሕጂ ናብ ጨጉሪ እናገበርኩ ከርእየክን እየ ክቡራት ኣሕዋተይ። ከምቲ መጀመርያ ዝበልክኽን መእተዊ ከዓኒ ብጣዕሚ ጠቓሚ ዝኾነ ኣብዚ ዕድመና ዝወፀና ስብየት፣ ኣብ ዕድመና ተኾይኑ እኳ ምንም ጸገም የብሉ፣ ጸጋ እግዚኣብሔር ስለ ዝኾነ ምንም ዝቕየር ኣይኮነን። ኣብዚ ዕድመና ዝወፀና ስብየት፣ ብቐለም ዝተባላሸየ ጨጉርና ብጣዕሚ ፍቱን መድሓኒት እዩ። ብእውነት ኢለክን ደጋጊምክን ሞክሮ፣ ለውጢ ከዓኒ ኣብ ጨጉርኽን ትርእዮ ኢኽን ማለት እዩ። እዚ ብቻ ኣይኮነን፣ ጨጉርና ብጣዕሚ እዩ ዘብዝሐልና፣ ብጣዕሚ እዩ ዘንውሐልና። ናተይ ጨጉሪ ከምቲ ኩሉ ግዜ ዝበልኩኽን ብጣዕሚ ውሑድ እዩ ነይሩ፣ ካብ መጠን ንላዕሊ ማለት እዩ። ኮላይ እውን ሓፂር እዩ ነይሩ። ብተደጋጋሚ ፎቶ ናተይ የርእየክን እየ ማለት እዩ። ከምቲ ሕጂ ትርእዮ ኣለኽን ኣይኮነን። ያው ሕጂ እውን ነዊሕ ድዩ ገለ ዘይኮነስ፣ ያው ካብቲ ቅድም ሕጂ ይሐሽ ማለት እዩ። እና ጨጉርና ዘይነውሕ ዘይበዝሕ የለ፣ እንታይ ደኣ ክንክን እዩ ዘድልዮ ማለት እዩ። ናይ ቅድሚ ጨጉርና ከዓኒ ብጣዕሚ እዩ ዘብቁለልና። ጻዕዳ ሽጉርቲ ከምቲ ዓንተው ዝበልክኽን ጻዕዳ ሽጉርቲ ብጣዕሚ እዩ ቆንጆ። በተለይ ቅድሚ ጨጉርና ኣይኮነን ከምዚ ጌርና ሰሪሕና፣ ሓንቲ ጻዕዳ ሽጉርቲ ወሲድና ጅፍዕ ጅፍዕ ኣቢልና ብደንቢ ጌርና ማሳጅ ተጌርናያ ቅድሚ ጨጉርና ብጣዕሚ እዩ ልወቅል ማለት እዩ። ዝበራሕኽን ማለት እዩ። ኩሉ ግዜ እንድሕር ከምዚ ዘይተርክባ ኮይንክን ከምቲ መቐደማይ ዝበልክን ጻዕዳ ሽጉርቲ ውስድ ኣቢልክን ሓንቲ ጅፍዕ ጅፍዕ ኣቢልክን ተጌርክና ወዲያውኑ እዩ ናይ ቅድሚ ጨጉርኽን ዝነውሕ ማለት እዩ። እመናኒ ሞኩራ ማለት እዩ። እስቲ ኢልክን ሞኩራ ማለት እዩ። ግን ክትምኩራ ከለኽን ወይ ብሓንቲ መዓልቲ ወይ ብክልተ መዓልቲ ለውጢ ይመጽእ። እንታይ ደኣ ዝኾነ ይኹን ዓይነት ብተደጋጋሚ እዩ ዝመጽእ፣ ብተደጋጋሚ እዩ ዝነውሕ፣ ብተደጋጋሚ እዩ ከዓኒ ዝበዝሕ ማለት እዩ። ሕዚ ስብየት ክነጥፍእ ተኾይንና ብሓንቲ መዓልቲ ጌርና፣ ሎማዓንቲ ሕጂ ጌርና ኣይጠፍአልናይ። እንታይ ደኣ ብተደጋጋሚ ተጌርናዮ እቲ ስብየት ካባና ላቐነሰ ላቐነሰ ይኸድ እሞ ሙሉእ ብሙሉእ ከዓኒ ካብቲ ስብየት ንጋላግል ማለት እዩ። ሕጂ ናተይ ጨጉርሲ ቀያሕታይ እዩ ነይሩ። ሕጂ ግን ረዩ እናጸለመ ይኸድ ኣሎ ማለት እዩ። ቀይሕ ጨጉሪ ዘለክን ከዓኒ ክተጸልሞ ተደሊኽን ኩሉ ግዜ ከምዚ ዝበለ ሰሪሕን ተጠቐማ ማለት እዩ። ርእየ ናተይ ሕጂ ላፍቲ ካሜራ ጠቕ ኣቢለ ከርእየክን እየ። ርእዩ። ብጣዕሚ ቀይሕ ነይሩ ናተይ ጨጉሪ፣ ሕጂ ግን ከምዚ ላገበርኩ ስለ ዝጥቀም ላጸለመ ይኸድ ኣሎ ማለት እዩ። ካብ ዕዳጋ ንገዝእ ኣብ ገዛና ኬሚካል ዘይብሉ ብተፈጥራዊ ነገር ሰሪሕና ኣብ ገዛና ሰሪሕና ክንጥቀም ንኽእል ኢና። ሕጂ ኸዓ ወዲአ እኒኤኹ። ሕፅር ሕፅር ዘብሎ ኣለኹ ብሓፂር መንገዲ ክትምልከቶ ስለ ዝደለኹ እየ፣ ከይነውሐክን ብማልየ። ከምቲ ኩሉ ግዜ ንገብሮ ሕጂ መጠረሻ ከዓኒ ማሳጅ ንገብረሉ ማለት እዩ። እቲ ዘይበፅሖ ጨጉርና ብደንቢ ገይሩ ምእንታን ክበፅሖ ብክልተ ጎንኽን ከዓኒ፣ ብክልተ ጎንናስ፣ እንድሕር ትሽፈንኦ ኮይንክን ብጣዕሚ እዩ ዝበርሕ። ናተይ በሪሑ ነይሩ ማለት እዩ፣ ኩሉ ግዜ ስለ ዝሽፈኖ። ሕጂ ግን ወቒሉ እዩ እኒኦ። ብክልተ ጎንኽን ከዓኒ ብደንቢ ጌርክን ማሳጅ ግበራሉ፣ ክወቕለልክን እዩ ማለት እዩ። ከም ናተይ ጫፍ ጫፍ እውን ከምቲ ዝገብሮ ኣለኹ ብደንቢ ጌርክን ግበርኦ። መዓረ ዘይኮነ መዓረ ላኸነ ይኸይድ። ማንታ ጨጉሪ ዘለክን ከዓኒ ላተፈ ይኸይድ ማለት እዩ። ብደንቢ ጌርክን ግበራሉ ማለት እዩ። ብተደጋጋሚ ከምቲ ዓንተ ዝበልካን ከዓኒ ለውጢ ክትረኽባ ተደሊኽን ብተደጋጋሚ ግበራሉ። ብዘይ ኣጋጣሚ ከዓኒ ብጣዕሚ እየ ዘመስግነኩም ኩራት ኣሕዋተይ። ኣጆኺ በርትዒ ትብሉን ኣሕዋተይ ብጣዕሚ ካብ ልቢ እየ ዘመስግነኩም። እና ናይ ሎማዓንቲ ትሕዝቶየይ እዚኣ ትመስል ነይራ። ክሳብ ሓድሽ ትሕዝቶ ዝመፁ ንስኻትኩም ከዓኒ ሓደሽቲ ዝኾንኩም ልዛ ቤት ሳብስክራይብ እና ላይክ ገበርኩም ኣባራትዕኒ። ኣቶም ነባራት ከዓኒ ከምቲ ናውትራ ተይነገርኩኹም ኩሉ ግዜ ትገብሩለይ ኢኹም፣ ግን ንእግረ መንገደይ ብማልየ ማለት እዩ። እና ክሳብ ሓድሽ ትሕዝቶ ንራኸብ ብሓጎስ ቀኒ ኩራት ኣሕዋተይ። ኣብ ዘለኹምዎ ሰላም ጥዕና ይምነየኩም ኩራት ኣሕዋተይ። ባይ ባይ።